ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራውያን ተቐዳደምቲ ኣባል ቤልጂማዊት ክለብ ኢንተርማርሼ ዋንቲ ቢንያም ግርማይን ኣባል ኣሜሪካዊት ክለብ ሊድል ትሬክ ኦሎምፒካዊ ኣማኑኤል ገብረእግዚኣብሄርን ዝሳተፍዎ ኣብ ጥልያን መበል 59 ግዜኡ ኣብ ምክያድ ዝርከብ ማሕበር ቅድድም ብሽክለታ ዓለም UCI ናይ ክልተ ነጥቢ መለክዒ ዘለዎ ተሪኖ ኣድሪያቲኮ ሶኒ 4 መጋቢት ብቐዳማይ መድረኹ መጋረጅኡ ቀንጢጡ። ኣብዛ ቀዳመይቲ መድረኽ ተቐዳደምቲ ኣብ ውሽጢ ከተማ ሊዶ ዲ ካማዮረ ዝተኻየደ 10 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር እዮም ኣካይዶም። ነዛ መድረኽ ኣባል ኢጣልያዊት ክለብ ባርዲያኒ CSF ፋይዛነ ኣሌክስ ቶሊዮ ቀዳማይ ተበጋሲ ኮይኑ መዊስዋ። ኣብዚ ናይ ሸውዓተ መድረኻት ውድድር ዝጽመዱ 175 ተቐዳደምቲ፣ እቶም 78 ኣብቲ ብ2 መጋቢት ንመበል 18 ግዜኡ ዝተኻየደ ብዓወት ስሎቬንያዊ ታደይ ፖጋቻ ዝተዛዘመ ናይ ሓደ መዓልቲ ውድድር ስትራድ ቢያንቺ ተሳቲፎም ዝነበሩ እዮም። ኣብ ተሪኖ ኣድሪያቲኮ ካብ ዝሳተፉ ዘለዉ 175 ተቐዳደምቲ ኣህጉር ኤውሮጳ፣ 151 ተቐዳደምቲ ተሳትፍ ብምህላዋ፣ ልዕሊ ካልኦት ኣህጉራት ጸብለል ትብል። ኣብ ኣውስትራልያ 10፣ ሰሜን ኣሜሪካ ሽዱሽተ፣ ደቡብ ኣሜሪካ ኣርባዕተ፣ ኤስያ ክልተ፣ ኣህጉር ኣፍሪቃ ድማ ብክልተ ኤርትራውያን ተቐዳደምቲ ቢንያም ግርማይን ኣማኑኤል ገብረእግዚኣብሄርን ተወኪላ ትወዳደር ኣላ። ካብዞም ንውድድር ቀሪቦም ዘለዉ 175 ተቐዳደምቲ እቶም 62 ንፈለማ ግዜ ኣብዚ ውድድር ዝሳተፉ ዘለዉ እዮም። ሰለስተ ተቐዳደምቲ ማለት ስጳኛዊ ኣባል ጋንታ ሞቪስታር ኤንሪክ ማስ፣ ሆላንዳዊ ኣባል ጋንታ ቪዝማ ስቴቨንን ኢጣልያዊ ኣባል ጋንታ ባርዲያኒ CSF ፋይዛነ ዶሞኒኮ ፖሶቪቮን ኣብዚ ዓመት ንፈለማ ግዜ ኣብ ናይ UCI ውድድራት ይጽመዱ ኣለዉ። ኣብ ዝሓለፉ 10 ዓመታት ናይ ውልቂ ናይ ግዜ ውድድር ተሪኖ ኣድሪያቲኮ ዝተዓወቱሉ ተቐዳደምቲ ምስ እንዕዘብ፣ ኣብ 2013 ጀርመናዊ ቶኒ ማርቲን፣ ኣብ 2014 ከምኡውን ኣብ 2015 ኢጣልያዊ ኣንድሪያኖ ማሎሪ ኣከታቲሉ ተዓዊትሉ። ኣብ 2016 ስዊዘርላንዳዊ ፋቢያን ካንቸላራ፣ ኣብ 2017 ከምኡውን 2018 ኣውስትራልያዊ ሮሃን ደኒስ ኣከታቲሉ ተዓዊትሉ። ኣብ 2019 ቤልጁማዊ ቪክቶር ካምፔናርቶስ፣ ኣብ 2020 ኢጣልያዊ ፊሊፖ ጋና፣ ኣብ 2021 ቤልጁማዊ ዎንት ቫን ኣርት፣ ኣብ 2022 ከምኡውን 2023 ኢጣልያዊ ፊሊፖ ጋና ኣከታቲሉ ተዓዊትሉ ነይሩ። ዝሓለፈ ዓመት ስሎቬንያዊ ፕሪሞዝ ሮግሊች ነዚ ውድድር ክዕወተሉ እንከሎ፣ ኣብዛ ናይ ውልቂ ናይ ግዜ ውድድር መበል 12 ተርታ ሒዙ ውድድሩ ዛዚሙ ነይሩ። ካብዞም 175 ተቐዳደምቲ እቶም 72 ኣብዚ ሓድሽ ዓመተ ውድድር ዝኾነ ናይ ውልቂ ናይ ግዜ ውድድር ከየካይዱ እዮም ናብዚ ውድድር ኣትዮም። ነዛ መድረኽ ኢጣልያዊ ፊሊፖ ጋና ክዕወተላ ከም ዝኽእል እዩ ቀዲሙ ኣብ ዝወጸ ግምታት ተንተንቲ ቅድድም ብሽክለታ ሰፊሩ። ንፊሊፖ ጋና ተኸቲሎም ድማ ዮናስ ቪንጌጋርድ፣ ማግናስ ሼፊልድ፣ ማይክል በርግ፣ ሁዋን ኣዩሶ፣ ሶረን ዋረንስጆልድ፣ ካስፐር ኣስግሪን፣ ኔልሰን ኦሊቨራ፣ ቲመን ኣረንስማን፣ ኢሳቅ ዴል ቴሮ ነዛ መድረኽ ክዕወቱላ ሕጹያት ኮይኖም ዝቐረቡ ተቐዳደምቲ ነይሮም። ኣብዚ ውድድር ይሳተፉ ካብ ዘለዉ ተቐዳደምቲ እንግሊዛዊ ማርክ ካቨንድሽ፣ ፈረንሳዊ ጁልያን ኣላፊሊፐን ኢጣልያዊ ፊሊፖ ጋናን ኣብ ተሪኖ ኣድሪያቲኮ ሰለስተ ናይ መድረኽ ዓወታት ዝተጓናጸፉ ተቐዳደምቲ እዮም። ኣብዛ መድረኽ 10 ናይ ሃገሮም ቻምፒዮን ናይ ውልቂ ናይ ግዜ ውድድር ዝኾኑ ተቐዳደምቲ ይሳተፉ ኣለዉ። ቻምፒዮን ኤርትራ ኣማኑኤል ገብረእግዚኣብሄር፣ ቻምፒዮን ጥልያን ፊሊፖ ጋና፣ ቻምፒዮን ኤኳዶር ሪቻርድ ካራፓዝ፣ ቻምፒዮን ሃንጋሪ ኣቲላ ቫልተር፣ ቻምፒዮን ፖላንድ ሚካኤል ኪዊቶውስኪ፣ ቻምፒዮን ኮሎምቢያ ዳንኤል ማርቲነዝ፣ ቻምፒዮን ዴንማርክ ካስፐር ኣስግሪን፣ ቻምፒዮን ኖርወይ ሶረን ዋረንስጆልድ፣ ቻምፒዮን ላቲቪያ ቶምስ ኩጅኒስን ቻምፒዮን ኦስትሪያ ፓትሪክ ጋምበርን ብባንዴራ ሃገሮም ዝወቀበ ማልያታት ክለቦም ገይሮም ኣብዛ መድረኽ ተጸሚዶም ኣለዉ። ኣብ ተሪኖ ኣድሪያቲኮ ኣብ ዝተኻየዱ ናይ ውልቂ ናይ ግዜ ውድድር ዛጊት እቲ ዝቐልጠፈ ግዜ ኣብ 2020 ብኢጣልያዊ ፊሊፖ ጋና ዝተሃርመ ሰዓት እዩ። ጋና ኣብ ሻምናይ መድረኽ ናይቲ ውድድር ኣብ ዝነበረት ናይ ውልቂ ናይ ግዜ ውድድር ንዝተሰርዐ 10.1 ኪሎ ሜተር ኣብ ሰዓት 56.6 ኪሎ ሜተር እናረገጸ ንውድድሩ ብ10 ደቂቕን 42 ካልኢትን ዛዚምዎ ነይሩ። ኣብ ናይ ውልቂ ናይ ግዜ ውድድር ተሪኖ ኣድሪያቲኮ እቲ ብዕድመ ዝነኣሰ ዕዉት ኢጣልያዊ ጁሴፔ ሳሮኒ እዩ። ሳሮኒ ኣብ 1978 ወዲ 20 ዓመትን 170 መዓልታትን እንከሎ ንናይ ክሮኖሜተር ውድድር ቀዳማይ ኮይኑ ብምዕዋት ኣብቲ መድረኽ ሓድሽ ምዕራፍ ገንጺሉ። ኣብ ታሪኽ ተሪኖ ኣድሪያቲኮ ስዊዘርላንዳዊ ፋቢያን ካንቸላራ ንናይ ውልቂ ናይ ግዜ ውድድር ሽዱሽተ ግዜ ብምዕዋት ክብረ ወሰን ሒዙ ዝርከብ ተቐዳዳማይ እዩ። ኢጣልያዊ ፍራንቸስኮ ሞሰር ብሓሙሽተ ይስዕቦ። ነዛ መድረኽ ክዕወቱላ ብቐዳምነት ተሓጽዩ ዝርከብ ፊሊፖ ጋና ኣቐዲሙ ኣብ ናይ ፕሮፌሽናል ሞይኡ ኣብ 28 ኣጋጣሚታት ተዓዊቱሎ። ነዛ መድረኽ ክዕወተላ ብቐዳምነት ተሓጽዩ ዝርከብ ፊሊፖ ጋና ኣቐዲሙ ኣብ ናይ ፕሮፌሽናል ሞይኡ ኣብ 28 ኣጋጣሚታት ቀዳማይ ኮይኑ ተዓዊቱሎ። ካብዚ 28 ዓወታት እቲ 24 ብመንገዲ ናይ ውልቂ ናይ ግዜ ውድድር ዝተጓናጸፎ እዩ። ብዘይካዚ ፊሊፖ ጋና ብድምር ኣብ 65 ናይ ውልቂ ናይ ግዜ ውድድር ክሳተፍ እንከሎ ኣብቲ 55 ምስ ቀዳሞት 10 ብምዃን እዩ ውድድሩ ዛዚሙ። ኣብ መወዳእታ ሰዓታት ኣብ ዝተዓቀነ ግዜ ስጳኛዊ ኣባል ጋንታ ዩናይትድ ኣረቢያን ኤምሬትስ ኹዋን ኣይሶ ንዝተመደበ 10 ኪሎ ሜትር ኣብ ሰዓት 52.6 ኪሎ ሜትር እናረገጸ ንውድድሩ ብ11 ደቂቕን 24 ካልኢትን ብምዝዛም ዕዉት ቀዳማይ መድረኽ ተሪኖ ኣድሪያቲኮ ኮይኑ። ነዛ መድረኽ ክዕወተላ ልዑል ግምት ረኺቡ ዝነበረ ኢጣልያዊ ኣባል ጋንታ ኢኒዮስ ፊሊፖ ጋና ብሓንቲ ካልኢት ድሒሩ ካልኣይ፣ ኢጣልያዊ ኣባል ሊድል ትሬክ ጆናታን ሚላን ድማ ብ12 ካልኢታት ድሒሩ ሳልሳይ ተርታ ሒዙ። ዝቐልጠፈ ተቐዳዳማይ ኤርትራ ናይ ዝሓለፈ ዓመት ኣማኑኤል ገብረእግዚኣብሄር ብ1 ደቂቕን 1 ካልኢትን ድሒሩ መበል 111 ተርታ ክሕዝ እንከሎ፣ ዝቐልጠፈ ተቐዳዳማይ ኤርትራ 2022 ቢንያም ግርማይ ድማ ብ1 ደቂቕን 21 ካልኢትን ድሒሩ መበል 147 ተርታ ሒዙ ውድድሩ ዛዚሙ። ዕዉት ቀዳማይ መድረኽ ኩዋን ኣይሶ ምስዛ ዘመዝገባ ዓወት ድምር ናይ ፕሮፌሽናል ዓወቱ ናብ ሽዱሽተ ክብ ኣቢሉ። ብዘይካዚ ኩዋን ኣይሶ ኣብ ተሪኖ ኣድሪያቲኮ ኣብ ናይ ግዜ ውድድር ክመርሕ ዝበቕዐ ራብዓይ ስጳኛዊ ብምዃን ኣብ ታሪኽ ሰፊሩ። በዚ መሰረት ብውህሉል ግዜ ስጳኛዊ ኹዋን ኣይሶ ብ11 ደቂቕን 24 ካልኢትን መሪሕነት ተሪኖ ኣድሪያቲኮ ተረኪቡ ናብ ካልኣይ መድረኽ ኣትዩ ኣሎ። ኢጣልያዊ ፊሊፖ ጋና ብሓንቲ ካልኢት ድሒሩ ካልኣይ ኮይኑ ይስዕቦ። እንግሊዛዊ ኣባል ጋንታ እስራኤል ፕሪምየር ቴክ ኢታን ቬርኖን ብ12 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ1 ደቂቕን 1 ካልኢትን ድሒሩ መበል 111፣ ቢንያም ግርማይ ድማ ብ1 ደቂቕን 21 ካልኢትን ድሒሩ መበል 147 ተርታ ሒዙ ኣሎ። ስጳኛዊ ኹዋን ኣይሶ ብ12 ነጥቢ ብነጥቢ ንዝግበር ውድድር እውን ብመሪሕነቱ ይቕልሶ ኣሎ። ፊሊፖ ጋና ብ10 ነጥቢ ካልኣይ፣ ጆናታን ሚላን ብ8 ነጥቢ ሳልሳይ ተርታ ሒዙ ኣሎ። ኹዋን ኣይሶ ንማልያ ብሉጽ መንእሰይ ናይዚ ውድድር እውን ለቢሱ ወጺኡ። ኢታን ቬርኖን ብ12 ካልኢታት ድሒሩ ይስዕቦ። ኢጣልያዊ ጆናታን ሚላን ብ13 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ1 ደቂቕን 21 ካልኢትን ድሒሩ መበል 39 ተርታ ተሰሪዑ። ብጋንታ ዩናይትድ ኣረቢያን ኤሚሬትስ ቲም ብ35 ደቂቕን 10 ካልኢትን ንቶሪኖ ኣድሪያቲኮ ብመሪሕነታ ትቕልሶ ኣላ። ናይ ኣማኑኤል ገብረእግዚኣብሄር ጋንታ ሊድል ትሬክ ብ30 ካልኢታት ድሒራ ሻውዐይቲ፣ ናይ ቢንያም ግርማይ ኢንተርማርሼ ዋንቲ ድማ ብ1 ደቂቕን 21 ካልኢትን ድሒራ መበል 19 ተርታ ሒዛ ኣላ። ተሪኖ ኣድሪያቲኮ ሰሉስ 5 መጋቢት ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ካማዮረ ተበጊሶም ኣብ ፎኖሊካ እትዛዘም 198 ኪሎ ሜተር ዝርሕቐታ ውድድር ከካይዱ እዮም። ምስ መጋቢት ጋንታ ኢንተርማርሼ ዝኾነት ዋንቲ ሬዝ ቴክ ኖርድ ዝተጸንበረ ትስፉው ተቐዳዳማይ ሓው ቢንያም ግርማይ መዋእል ግርማይ ትማሊ ሰንበት ኣብ ዝተኻየደ ናይ ሓደ መዓልቲ ውድድር GP ሊለርስ ንብርቱዕ ዛሕሊ ኤውሮጳን ነዊሕ ኪሎ ሜተራትን ናይቲ ውድድር ተጻዊሩ መበል 88 ደረጃ ሒዙ ውድድሩ ዛዚሙ። ነቲ ውድድር ኢማኑኤል ሞሪን ኣቐዲማ ካብ ዝሃደመት ጉጅለ ክዕወተሉ እንከሎ፣ ወዲ ጋንቱ ንመዋእል ግርማይ ዜኖ ሞነን ካብ ቅጽበታዊ ውድድር ናይ ዓባይ ጉጅለ ራብዓይ ብሓፈሻ ድማ ሻምናይ ደረጃ ሒዙ ምስ ቀዳሞት 10 ብሉጻት ውድድሩ ዛዚሙ። ብራዚል ብኣማኢት ዝቑጸሩ ፕሮፌሽናል ተጻወትቲ ኩዕሶ እግሪ ኣብ ኤውሮጳን ኣሜሪካን ከም ዘለዋ መቸም ብዙሓት ንግንዘቦ እዩ። ብደረጃ ዓለም ዝጥመታ ዓበይቲ ክለባት ኤውሮጳ ብቑዓት ተጻወትቲ ምስ ዝደልያ፣ እታ ዝዓበየት ዕዳግአን ብራዚል ኮይና ጸኒሓ። በዝን ካልእ ምኽንያታት ድማ እታ ሃገር ኣብ ጽላት ኩዕሶ እግሪ ዳርጋ ዝሃበበት ክትከውን በቒዓ ክበሃል ይከኣል። ኣብ መዳይ ቅድድም ብሽክለታ ዝዓበየት ዕዳጋ ኮይና ዝጸንሐት ዘይኤውሮጳዊት ሃገር ከኣ ኣብ ላቲን ኣሜሪካ ትርከብ ኮሎምቢያ። ሎሚ ግን እቲ ሒዛቶ ዝጸንሐት ሪከርድን ህቡብነትን ብኤርትራ ተመንጢላ ብምህላዋ ብዙሓት ተንተንቲ እቲ ዓውዲ ይገልጹ። ሎሚ ኣብ ኤርትራ እገለን እገለን ዝበሃሉ ተቐዳደምቲ ምስ እገሊት ዝተባህለት ፕሮፌሽናል ጋንታ ተጠርኒፎም ዝብል ዜና ዳርጋ መዓልታዊ ከጋዋሕ ንከታተሎ ኣለና። ዝዓበያ ክለባት ኤውሮጳ፣ ኣሜሪካ፣ ኤስያን ኣውስትራልያን ንኤርትራውያን ተቐዳደምቲ ክሓቑፋ ምርኣይ ልሙድ ተርእዮ ኮይኑ ኣሎ። በዚ መሰረት ተቐዳደምቲ ኣኽሊሉ ገብረህይወትን ኤቨን የማነን ምስ 7-Eleven ፊሊፒንስ ዝተባህለት ኤስያዊት ጋንታ ከም ዝተጸንበሩ ይግለጽ ኣሎ። ኤርትራዊ ኣትለት ደጀን ተስፋኣለም ኣብ ካጎሺማ ጃፓን ኣብ ዝተኻየደ ማራቶን ካጋሺማ ቀዳማይ ኮይኑ ተዓዊቱ። እዚ ኣትለት ንውድድሩ ብ2 ሰዓትን 14 ደቂቕን 50 ካልኢትን ብምዝዛም እዩ ወርቂ መዳልያ ኣብ ክሳዱ ኣንጠልጢሉ ወጺኡ። ዝሓለፈ ወርሒ እውን ኤርትራዊ ኣትለት ክብሮም ገብረእግዚኣብሄር ኣብ ስጳኛ ኣብ ዝተኻየደ ውድድር ማራቶን ቀዳማይ ኮይኑ ምዕዋቱ ኣይርሳዕን። ኤርትራዊ ተጻዋታይ ኣካዳሚ ማንቸስተር ዩናይትድ ሴም ኢዮብ ናይ ትሕቲ 16 ዓመት ክለቡ ማንቸስተር ዩናይትድ ንብረንትፎርድ ብገፊሕ ኣብ ዝሰዓረትሉ ጸወታ ብሉጽ ብቕዓት ኣንጸባሪቑ። እዚ ትስፉው ተጻዋታይ ኣብዚ ግጥም ሰለስተ ሸቶ ብምምዝጋብ ሃትሪክ ሰሪሑ፣ ኣብ ገፊሕ ዓወት ክለቡ ድማ ልዑል እጃም ተጻዊቱ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።